ኣብ ምድሪ ቁፅሪ ዘይብሎም ኣኽራናት ኣለዉ። ገሊኦም ብግርማ ሞገሶም ይድነቑ፣ ገሊኦም ድማ ብንውሓቶም ስምን ዝናን ይረኽቡ። እንተኾነ ግን ሓደ ካብ ኩሎም ዝተፈለየ ጎቦ ኣሎ፣ ኣብቲ ጽምውኡ ናይ 1000 ዘመናት ምስጢር ዝሓብአ። ኣብ መንጎ እማኑ ድማ ፈጣሪ ሰማይን ምድርን ኣብ ዕድመ ህፃንነቱ ዝተዓዘበ። እዚ ጎቦ እዚ ነቶም ካብቲ ጨካን ቁጥዐ ንጉስ ሃዲሞም ዝመፁ ስደተኛታት ርኢ እዩ። ጸሎት ፍርሒ ናይታ ደን ናይ እሽሩሩ ዘይመኣን ሰሚዕ እዩ። ስጉምቲ ድኻም ናይቲ ጻድቕ ሓላውን ጽንዓት እምነቱን ተዓዚቡ እዩ። እዚ ጎቦ እዚ ኣንፈት ታሪኽ ዓለም ዝተቐየረሉ፣ መንገዲ መከራ ዝተወድአሉ፣ ወጋሕታ ተስፋ ዝወፀሉ ቅዱስ ቦታ እዩ። እዚ ጎቦ እዚ ደብረ ቁስቋም ይበሃል። ስሙ ክትሰምዑ ከለኹም ስቒልኩም ኣይትሕለፉ። ቁስቋም ጎቦ ጥራይ ኣይኮነን፣ ቁስቋም ቦታ ጥራይ ኣይኮነን፣ ቁስቋም ምስጢር እውን እዩ። ንሱ መከራ መወዳእታ ከም ዘለዎ ዘበስር ህያው ምስክር እዩ። ንሱ ኣብዚ ጸልመተ ለይቲ ብርሃን ወጋሕታ ከም ዝወፅእ ዘዘክር ተስፋ እዩ። ንሱ ልቢ ወዲ ሰብ ብኽፍኣት ምስተረረ ምሕረት እግዚኣብሔር ግን ያዕቆብ ከም ዝኸውን ዘረጋግፅ ሰማያዊ ቃል ኪዳን እዩ። ደብረ ቁስቋም ብዙሕ ነገር እዩ። ኣብ ናይ ሎሚ መደብና ናብዚ ዝተቐደሰ ጎቦ ክንጓዓዝ ኢና። ነቲ ድሮና ስደት ኣልዒልና ኣብ ትሕቲኡ ዘሎ ክቡር ምስጢር ክንገልጽ ኢና። ምኽንያቱ ታሪኽ ቁስቋም ምርዳእ ማለት ኣብ ናይ ገዛ ርእስና ናይ ህይወት ስደት ዘሎ ሰማያዊ ዕላማ ምርዳእ ማለት እዩ እሞ ንዑ ነቶም ኣብዚ ጎቦ እዚ ዝተዓቀቡ ስደተኛታት ንሳለም። ናብ ሃገሮም ቅድሚ ምምላሶም ብዛዕባ ስደቶም ንሕተት። ምስጢር ሕዳር 6 ክንፈትሕ ኢና። እዚ ናይቲ ቅዱስ ቤተሰብ መዕረፊ ናይ ደብረ ቁስቋም ምስጢር እዩ። ክቡራንን ክቡራትን ስድራ ቤት ኤቨን ፕላስ ብልዑል እግዚአብሔር ደገፍ ቀፂሉ ቻነልና ኤቨን ፕላስ ብኣኻትኩም ብተዓዘብትና ብትቡና ደገፍ ኣብ ሰፊሕ ናይ ኣገልግሎት መንገዲ ይርከብ። እንተኾነ ግን ሎሚ እውን 61 ካብ 100 ተዓዘብትና ነዛ ቻነልና ሰብስክራይብ ይገበርኩም ከምትከታተልዋ ተረዲእና ኣለና። ብቻኹም ሕጂ ሰብስክራይብ ብምግባርን ምልክት ደወል ብምጥዋቕን ነዛ ኣገልግሎት ደግፍዎ። ነዛ ቪድዮ እውን ላይክ ብምግባር ጀምርዋ። ንመስገን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ሰማይ ጥንታዊት ኢየሩሳሌም ሓደ ዘይልሙድ ኮኸብ ክርአ ከሎ ካብ ምብራቕ ዝመፁ ጠይባን ሰብኣ ሰገል ነዚ ኮኸብ እዚ ተኸቲሎም ነዊሕ ጉዕዞ ጀመሩ። ጉዕዞኦም ንጹህ ነበረ። ዕላምኦም ድማ ንንጉስ ሰማይን ምድርን ምስጋድ ጥራይ ነበረ። እንተኾነ ግን ናይ ንጹሃን ስጉምቲ ንልቢ እኩያት ምስ ረበሾ ኣንፈት ታሪኽ ሃንደበት ይቕየር እዩ። ሰብኣ ሰገል ናብ ከተማ ኢየሩሳሌም ምስ በጽሑ ዝሓተትዎ ሕቶ ቀሊልን ብለዋህነት ዝመልአን ነበረ። እቲ ዝተወለደ ንጉስ ኣይሁድ ኣበይ ኣሎ? ኮኸቡ ኣብ ምብራቕ ርኢና ክንሰግደሉ መጺና ኣለና እሞ በሉ። እዚ ሕቶ እዚ ከም ነጎዳ ኣብ ቤተ መንግስቲ ሄሮድስ ኣጋውሐ። ንጉስ ሄሮድስ ሰንበደ። ኢየሩሳሌምን ሙሉእ ብምሉእ ምስኡ ተጨነቐት። ንሄሮድስ እቲ ንጉስ ኣይሁድ ዝብል ቃል ካብ ሰማይ ዝወርድ ዘሎ ፍርዲ ይመስል ነበረ። ንዝፋኑ ከም ብሌን ዓይኑ ዝሕሉ ንስልጣኑ ንምዕቃብ ዝኾነ ዋጋ ንምኽፋል ድሕር ዘይብል ንጉስ ነበረ እሞ እዚ ሓድሽ ንጉስ መን እዩ? ካበይ ከመፀ? ንመንግስተይ ክምንጥል ዝተወለደ መን እዩ? ፍርሒ ሄሮድስ ካብ ድንቁርና ዝተበገሰ ይነበረን። ብኡ ንብኡ ንሊቃነ ካህናትን ጸሓፍትን ህዝብን ኩሎም ኣኪቡ ክርስቶስ ኣበይ ከም ዝወለድ ትንቢት ተነጊሩሎ ድዩ ኢሉ ሓተቶም። እቲ ዝሃብዎ መልሲ ድማ ንፍርሑ ናብ ጭካነ ለወጦ። ከም ዝበልዎ ኣቲ ቤተልሔም ምድሪ ይሁዳ ካብ ግዛእቲ ይሁዳ ከቶ ኣይትንእስን ኢኺ ንህዝቢ እስራኤል ዝጓስ መስፍን ካባኺ ወፂእ እሞ ዝብል ብነቢይ ሚልክያስ ዝተጻሓፈ ቃል ኣንበብሉ። ሕጂ ናይቲ ጸላኢ ስምን ቦታን ረኸበ። ግናኸ ሄሮድስ ተንኰለኛ ነበረ። ሓቀኛ ዕላምኡ ብድሕሪ መጋረጃ ሸፈኖ። ንሰብኣ ሰገል ብስውር ጸዊዑ ብዛዕባ እቲ ኮኸብ ብጥንቃቐ ጽንዐ። ድሕሪኡ መርበብ ተንኰሉ ዘርግሓሎም። ብልስሉስ ልሳኑ ኪዱ ብዛዕባ እቲ ህፃን ብጥንቃቐ መርምሩ። ምስ ረኸብኩምዎ ድማ ኣነ እውን መፂ ምእንቲ ክሰግደሉ ንገሩ ንበሎም። ልሳኑ ክሰግድ ይኽብል ከሎ ልቡ ግን ክቆርለየ ኢሉ ይእው ነበረ። እዚ ቃል እዚ ኣብ ታሪኽ ካብ ዝተመዝገቡ ኣዝዮም ሓደገኛ ካብ ዝኾኑ ናይ ሙስሊምነት ቃላት ሓደ ኾነ። ኣብ ሰማይ ሰማያዊ ውጥን ክዝርጋሕ ከሎ ኣብ ምድሪ ድማ
ሓደ ንጉስ ብጽምኢ ስልጣንን ብፍርሕን ተደፋፊኡ ንደም ንጹሃን ንምፍሳስ ቀዳማይ ስጉም ተወሰነ። መወዳእታ ስደት መጀመርታ ፍጻመ ዝኾነሉ እዚ ናይ ሄሮድስ ናይ ተንኰል ቃል ነበረ። ኣብ ምድሪ ንጉስ ወዲ ሰብ ብኽፍኣት ክውጠር ከሎ ኣብ ሰማይ ግና ንጉስ ሰማይን ምድርን መርበብ ሰማያዊ ምክልኻል ዘርገሐ። ውሳነ ጨካን ሄሮድስ ገና ካብ ልቡ ከይወፀ መልአከ እግዚአብሔር ኣብ ጽምዋ ለይቲ ንጻድቕ ዮሴፍ ብሕልሚ ተገለጸሉ። እቲ መልእኽቲ ሓጺር ንጹርን ህጹጽን ነበረ። ተስ ነቲ ህፃን ነዲን ሒዝካ ናብ ግብፂ ህደም፣ ሄሮድስ ነቲ ህፃን ቆትሎ ይደልሎ እሞ ክሳብ ዝነግረካ ኣብኡ ጽናሕ በሎ። እዚ ዘየከራኽር ትእዛዝ እዩ። ስለምንታይ ከመይ ኣበይ ዝብሉ ሕቶታት ንምልዓል ግዜ ነበረን። እቲ ብሕልሚ ዝተነገረ ቃል ኣብ ንቑሕ ልቢ ናብ እምነት ተለወጠ። ዮሴፍ ካብ ደቃሱ ምስ ተስአ ንቕጽበት እውን ኣየማትአን። ጎረቤቱ ካብ ደቃሶም ክሳብ ዝትስኡ ኣይተጸበየን። በታ ለይተቲኣ ከተማ ቤተልሔም ኣብ ጽምዋ ደቃስ ከላ ተስአ። ነቲ ህፃንን ነዲን ሒዙ ገዝኡ ንብረቱ ነቲ ዝፈልጦ ዓለም ኩሉ ገዲፉ ወፀ። ገዝኡ ናብ ዘይፍለጥ ቋንቋኡን ህዝቡን ናብ ዘይፈልጦም ናይ ባዕዲ ምድሪ ነበረ። ስንቁ ውሕድ እኳ እንተነበረ ስንቂ እምነቱ ግን ዓብ ነበረ። እዚ ካብ ጥበብ ሰብ ንላዕሊ በቲ ሰማያዊ ትእዛዝ ጥራይ ዝተመርሐ ፍጹም ናይ እምነት ጉዕዞ እዩ። እዚ ናይ ስደት ጉዕዞ እዚ ሃንደበታዊ ህድማ ጥራይ ኣይነበረን። ናይ ሰማይን ምድርን ፈጣሪ ክስደት ከሎ ናይ 1000 ዘመናት ትንቢት ፍጻሚ ይረክብ ነበረ። ካብ ዘመናት ቅድሚ ሕጂ ነቢይ ኢሳያስ ከምዚ ኢሉ ተዛሪቡ ነይሩ እሞ እነሆ እግዚአብሔር ኣብ ቁልጡፍ ደመና ተወጢሑ ናብ ግብፂ ይመጽእ፣ ጣዖታት ግብፂ ድማ ኣብ ቅድሚኡ ክሰግዱ እዮም። ነቢያት እዚ ክዛረቡ ከለዉ ብዓይኒ ሕልናኦም ዝረኣይዎ ግዙፍ ደበና ይነበረ። ዝረኣይዎ ንፈጣሪ ሰማይን ምድርን ኣብ ማህፀና ዝጸረት ኣብ ዝባና ሓዚላ ካብ እኩያት እትሃድን ንጽሕቲ እደ ቅድስት ድንግል ማርያም እያ ነይራ። ስለዚ ትጉዕዞ ካብ ሰይፊ ሄሮድስ ምህዳም ጥራይ ዘይኮነስ ጣዖታት ክሰባበሩ ኣጋንንቲ ክሃድሙ ምድሪ ግብፂ ድማ ብእግሪ ፈጣሪ ክትባረኽ ዝተገበረ ሰማያዊ ስጉምቲ እውን ነበረ። ስደት መከራ ይመስል፣ ኣብ ውሽጡ ግና ዓብይ ሰማያዊ ዕላማ ሒዙ ዝተጓዓዘ ናይ ምሕረት ጉዕዞ እምበር። ሄሮድስ ተጸበየ። በቲ ልስሉስ ልሳኑ ዝዘርግሖ መርበብ ተንኰል ሰብኣ ሰገል ሒዞምሉ ክመፁ ብሃንቀውታ ተጸበየ። መዓልታት ሓለፉ፣ ሰሙናት ተቖጸሩ፣ ግናኸ ሰብኣ ሰገል ከይተመለሱ ተረፉ። መልአክ እግዚአብሔር ብሕልሚ ጠንቂቕዎም ብኻልእ መንገዲ ገይሮም ናብ ሃገሮም ተመሊሶም ነበር እሞ ሄሮድስ ከም ዝተታለለ ምስ ፈለጠ ፍርሑ ናብ ጽላልን ቁጥዐን ተለወጠ። እቲ ብልዕሊ ስልጣኑ ዝነበረ ስግኣት ኣብ ልዕሊ ንጹሃን ናብ ዝፍጸም ዘስካሕካሕ ጭካነ ተለወጠ። ካብ ሕጂ ንድሓር ነቲ ንጉስ ኣይሁድ ዝተባህለ ህፃን ፈሊኻ ምድላይ የድለዮን። ብዕውር ጽልእን ትዕቢትን መሊኡ ኣብ ቤተልሔምን ከባቢኣን ዝነበሩ ህፃናት ኩሎም ንምጥፋእ ወሰነ። ትእዛዝ ሃበ። ዕድሚኦም 2 ዓመትን ካብኡን ታሕትን ዝኾኑ ኣወዳት ህፃናት ኩሎም ፈሊኹም ቅተሉ ኢሉ ኣዘዘት ንጉስ። ወታደራቱ ከምቲ ሙያት ተኻሉ ኣብ ነብሲ ወከፍ ገዛ ተበተኑ። ፍቕሪ ደም ምስ ሰይፍ ተቓለሰ። ንብዓት ኣደ ምስ ኣብያት ህፃናት ተሓዋወሰ። ብሓንቲ ቅጽበት ናይ ሓጎስ ሰሓቕ ናብ ናይ ሓዘን ኣውያት ተለወጠ። ቤተልሔም ብደም ንጹሃት ዝጨቀወት ምድሪ ኾነት። እዚ ዘስካሕካሕ መዓልቲ እዚ ኣብ መዝገብ ታሪኽ ብደም ቀለም ተጸሓፈ። ወንጌላዊ ማቴዎስ ነዚ ዘስካሕካሕ ፍጻሚ ክምስክብ ከሎ መጽሓፈ ስንክሳር ድማ ቁጽሮም 144,000 ከም ዝነበረ ይነግረና። እዞም ህፃናት እዚኣቶም ምድራዊ ሓጢአት ከይሰርሑ ስለ ስም ክርስቶስ ቀዳሞት ሰማዕታት ኮኑ። ሃዋርያ ዮሃንስ እውን ኣብ ራእዩ ኣብ ሰማይ ምስቲ ገንሸል ደው ኢሎም ወላ ሓደ ክመሃሮ ዘይክእል ሓድሽ ቅኔ ክመሃሩ ከለዉ ዝረኣዮም በዚ ናይ ሄሮድስ ሰይፍ ዝተሓረዱ ንጹሃን ህፃናት ከም ዝኾኑ ኣቦታት መተርጎምቲ ይነግሩና። እዚ ናይ ኣዴታት ቤተልሔም ሓዘን ካብ ዘመናት ቅድሚ ሕጂ ብነቢ ኤርምያስ ዝተነገረ ናይ ትንቢት ፍጻሜ እዩ። ድምፂ ብራማ ተሰምዐ፣ ብኽያትን ብዙሕ ዋይዋይታን፣ ራሄል ስለ ውሉዳ በኸየት፣ ምድባስ እውን ኣበየት የለውን እሞ። ራሄል ኣብ ልዕሊ ሞት ውሉዳ ግዜን ቦታን ሰጊራ ክትበክ ኸላ ናይ ኣዴታት ቤተልሔም ሓዘን ማዕጾ ሰማይ ኳሕኳሐ። ሓደ ንጉስ ዝፋኑ ንምድሓን ክብል ቁፅሪ ዘይብለን ኣዴታት ልበን ሰበረ። ደም ንጹሃን ድማ ካብ ምድሪ ኮይኑ ናብ ሰማይ ያእወየ። ጭካነ ወዲ ሰብ ኣብ ቤተልሔም ናይ ደም ዝናብ ከዝንብ ከሎ እቶም ህፃንን ኣዲኡን ምስ ጻድቕ ዮሴፍ ኣብ ካልእ ሸነኽ ዓለም ኣብ ምድረ በዳ ናይ ስደት በትሪ እንዳቐመሱ ይጓዓዙ ነበሩ።
إذ برخاسي لك كم تسترق لبود سب سدرق لك كم تتشكن لبهيرودس محرد سيولو نبرة إشوخ أقارم يوقع صحايك أترقص يندد قور ليت دما أكلاتهم يأساسر تميتن تمئن نايكو أسقوم قوم تتختل تخونو بود سب ستنتأقو زتسددون زترسعني مسلو نبرو እንተኾነ ግን ብዘገርም ኩነታት እቲ ወዲ ሰብ ዝኸሓዶ ንጉስ ጉኡሳት ፍጥረታት ግን ፈሊጦምዎ ነበሩ። ንሳቶም ክሓልፉ ከለዉ ግዙፋት ናይ ጫካ ኣራዊት ነቲ ጫካን ልቦም ሓዲጎም ብሰላም ይኽተልዎም። ኣናብስን ኣናብርን ምምጻእ ጎይቶኦም ፈሊጦም ኣብ ቅድሚኡ ክሰግዱ ተረኣዩ። ዝደረቐ ኣእዋም ንህፃንን ነዲኡን ካብ ፀሓይ ንምክልኻል ጨናፍሮም ኣድኒኖም የገልግልዎም ነበሩ። ናይ ተምሪ ኣእዋም ድማ ፍሬኦም ክቕንጥሱ ዝኪሎም ይሰግድሎም ነበሩ። ወዲ ሰብ ብኽፍኣት ከሳድዶም ከሎ ጉስ ፍጥረት ግን ብፍቕርን ብኽብርን ተንበርክኸሎም። በዚ ተኣምራታዊ ጉዕዞ ክፍኣት ወዲ ሰብ ዳግማይ ክፍትኖም ተገለጸ። ኣብቲ በረኻቲ ስሞም ዝገነነ መንገደኛታት ብምስራፍ ዝፍለጡ ክልተ ሰረቕቲ ጡጦስን ዳክለስን ኣብ ቅድሚኦም ደው በሉ። ሎም እግዚአብሔር ኣብ ኢድና ሓሊፉ ሂቡና እንዳበሉ ብሓጎስ ከበብዎም። ነቲ ዝሓዝዎ ውሑድ ስንቅን ልብስን ኩሉ መንጢሎም ወሰድዎ። ኩሉ ነገር ምስ ወሰዱ እቶም ክልተ ሰረቕቲ ኣብ ጎኑ ኮይኖም ክካትዑ ከለዉ ኣዴና ብፍርሒ ተዋሓጠት። ምናልባት ውሉዶም ብሰይፍ ሄሮድስ ካብ ዝሞት እዮም እሞ ብምኽንያት እዚ ህፃን እዚ ውሉድና ሞይቱ ኢሎም ዶ ክቐትሉኒ ይኾኑ ብምባል ጽኑዕ ብኽያት በኸየት። ኣብ መንጎቶም ለያቡ ዝነበረ ክታእ ግን ካልእ ነበረ። ጡጦስ ዝተባሃለ ሰራቂ ልቡ ብርህራሄ ተተንከፈ። ንፈታዊ ኢንዳክረስ ከም ዝበሎ እዛ ሰበይቲ እዚኣ ካብ ወገን ነገስታት እያ ትመስል። እዚ ህፃን እውን ካብ ነቢያት ሓደ ኸይከውን ነቲ ዝሰረቕናዮ ንምለሰሎም። ዳክረስ ግና ብጭካነ ሰሓቐ። እንታይ ኦ ጡጦስ እዚ ርህራሄ እዚ ከበይ ኣምፂኻዮ? ንስኻ ደይኮንኳን ሌብነት ዝምሃርካኒ እሞ ኸኣሎም ዝዘረፍናዮ ናተይ ብፅሒት እዩ። ናትካ ብፅሒት ወሲድካ ከመይ ናተይ ምለሶ ትብል ኢሉ መለሰሉ። ጡጦስ ግና ብሰማያዊ መንፈስ ተመሪሑ ነበረ እሞ እምበኣርከስ ካብ ገሊላ ጀሚርና ዝዘረፍናዮ ሃብቲ ኩሉ ንስኻ ውሰድ፣ ናይ ሎሚ ሃብቲ ግን ንዓይ ሃበኒ እሞ ክመልሰሎም ኢሉ ተማሕፀኖ። ዳክረስ ድማ በዚ ሓሳብ ዝተሰማምዐ። እቲ ዘይተዓደለ ዳክረስ ብንእሽተይ ስስዐ ንዓበ በረኸት ንፈታዊኡ ኣሕሊፉ ሃቦ። ጡጦስ ነቲ ዝተዘረፈ ኩሉ ምስ መለሰ ንብዓት ኣዴና ግን ገና ኣየቋረፀን ነበረ። ሽዑቲ ብጨርቂ ዝተጠቕለለ ህፃን ፈጣሪ ሰማይን ምድርን ንመጀመርታ ግዜ ትንቢታዊ ቃሉ ተዛረበ። ነዲ ንድንግል ማርያም ከም ዝበላ ኦ ኣደይ ኣይትሕዘኒ ኣይትብከይ ኣይቀትሉንን እዮም ንሳቶም ኣነ ብቀራኒ ክስቀል ከለኹ ኣብ የማነይን ፀጋምን ክስቀሉ እዮም። እዚ ርህራሄ ዝረኣየ ይድሕን እቲ ካልኣይ ግን ኣይክድሕኒ ይበላ። በታ ቅፅበት እዚኣ እቲ ናይ በረኻ ሓመድ ናይ ቀራኒ ጎልጎታ ኾነ። እቲ ናይ ስደት መንገዲ ድማ ንጉዕዞ መስቀል ኣርኣየ። ካብኡ እንድሓር ጡጦስ ነቲ ህፃን ሓቒፉ ከፋንዎም ብሓባር ተጓዓዙ። ግናኸ ድሕሪ ውሕድ መንገዲ እቲ ኣብ ሑፃ ዝምርኮሰሉ ዝነበረ ሰይፉ ወዲቑ ተሰበረ። ተማ ኣዝዩ ሓዘነ። ጎይታ ድማ ነቲ ስባር ሰይፍ ክኣክቦ ምስ በሎ ከም ቀደሙ ኾነሉ። ሰይፉ ድማ ወላ ሓንቲ ከም ዘይበፅሖ ኮይኑ ተረኸበ። ጡጦስ ድማ ብተኣምራቱ ኣሚኑ ሰገደ። ጎይታ እውን ከም ዝበሎ ካብ ኣዳም ቀዲምካ ገነት ክትኣቱ ኢኻ በሎ። እዚ ቃል እዚ ድሕሪ ዓመታት ኣብ ልዕሊ መስቀል ሎሚ ምሳይ ኣብ ገነት ክትከውን ኢኻ ብዝብል ቃል ኪዳን ፍጻሜኡ ረኸበ። ናይ ጡጦስ ርህራሄ ንልቦም ብውሑድ ተስፋ እኳ እንተሞቆ እቲ ናይ ስደት መንገዲ ግና ናይ ወዲ ሰብ ክፍኣት ጥርዙ ገና ይርአዮምን ነበረ። ጉዕዞኦም ቀፂሉ ኣብ ምድረ ግብፂ ትእማን እትበሃል ሓንቲ በዓልቲ ፀጋ ሰበይቲ ዝነበረቶ ኣፍ ደገ በፅሑ። ገዛኣ ብሃብቲ ዝመልአ ኣፀዳኣ ድማ ብድሎት ዝተሰለመ ነበረ። ኣብ መንጎ ዝኹሉ ግና ልብታ ሰበይቲ ከም ሑፃ በረኻ ዝደረቐን ምሕረት ዘይብሎን ነበረ። ኣዴና ቅድስት ድንግል ማርያም ናብታ በዓልቲ ፀጋ ቀሪባ ማይ ለመነታ። ትእማን ግን ብናቀት እንዳሰሓቐት ገጽኪ ጽቡቕ ልብኺ ግን ዝተጣመመዩ ከምዚ ዝበልክ ጽብቕቲ ሰበይቲ ክትልምኒ ኣይተሓፍርን ዲኺ ብምባል ብዝሰብር ቃል መለሰትላ። ዮሴፍ እውን ነዚ ናይ ክሕደት ቃላ ሰሚዑ ከገንሓ ክጅምር ከሎ ኣታሓላዊ ጤል ንዓይ ክትምህረኒ ትደፍር ዲኻ ብምባል ኣፉ ተሓዘቶ። ናይ ጭካነ ኣጽዋ ገና ይመለአን ነበረ።
ናይቲ እማን ሰራሕተኛ ዝነበረት ኮቲባ ዝተባሃለት ካበይ መጽያኺ ተባሃለ እንዳጎየት ወፀት። ናይ ኣዴኣ ክፍኣት ዝተኻፈለት እዛ ሰበይቲ እዚኣ ወላ ሓደ ዘይተጸበየ ተግባር ፈጸመት። ናብ ኣዴና ተጸጊዓ ንመድኃኒ ዓለም ንፈጣሪ ሰማይን ምድርን ንህፃን ኢየሱስ ክርስቶስ ካብ ሓውፈት መንጢላ ኣብ ምድሪ ወርወረቶ። በታ ቅጽበት እቲኣ ትዕግስቲ ሰማይ ተወድአ፣ ምድሪ ድማ ንመከራ ፈጣሪኣ ረዓደት። ኣብታ ቅጽበት እቲኣ ዓይኒ ምድሪ ኣፋ ኸፊታ ነታ ኣከይ ሰበይቲ ትእማን ወሓጠታ። ኣብ ልዕልታ ነቲ ህፃን ዝወርወረት ኮቲባ ዝወረደ ፍርዲ ግና ዝተፈለየ ነበረ። ኣካላ ንኽልተ ተመቐለ። ፍርቁ ከም ናይ ቀደሙ ጸሊሙ ክተርፍ ከሎ እቲ ካልእ ፍርቁ ግና ከም ለምጻም ሰብ ጻዕዳ ኾነ። ናይ ክፍኣታ ምልክት ኣብ ስጋኣን ዘለኣለም ተሓተመ። እቶም ዝተረፉ ናይ ተእማን ኣዝማድ ድማ ናብ ህበይ ተለዊጦም ናብ ጫካ ሃደሙ። በዚ ዘፍርሕ ፍርዲ እዚ ጎይታ ንቤት መከራ ናብ መዕረፊ ንቦታ ጨካነ ድማ ናብ ማዕቆብ ለወጦ። ቅዱስ ቤተሰብ ኣብቲ ባዶ ዝኾነ ገዛ ተእማን ን6 ዋርሕ ጸንሑ። ካብኡ እንድሓር መልኣኽ መጺኡ ካብ ዝውፅእ ክሳብ ዝብሎም ኣብኡ ተቐመጡ። እዚ ናይ ስደት ጉዕዞሲ በዚ ዝበለ ተኣምራት ዝተመልአ ነበረ። ኣብ ፀሓይ ማይ ምስ ጸምኦም ጎይታ ብኢዱ ምድሪ ምስ ባረኸ ማይ ህይወት ይፍልፍል ነበረ። ሕሙማት ምስ ረኣይዎም ካብቲ ህፃን ብዝወፅእ ሰማያዊ ሓይሊ ይፍወሱ ነበሩ። እቶም ስደተኛታት ብወዲ ሰብ እኳ እንተተሰደዱ ሰማያዊ ሓይልን ክብርን ግና ንቕጽበት እውን ኣይተፈልዮምን። ጉዕዞኦም መከራ እኳ እንተነበረ ኣብ ውሽጢ ግን ዘይቋርጽ ናይ ተኣምራት ስራሕ ነይርዎ። ወዲ ሰብ ቁፅሪ ዘይክእል ርሕቀት ብእግሪ ምስ ተጓዓዙ ንምድሪ ግብፂ ሓሊፎም ኢትዮጵያውን በፂሖም ምስ ተመለሱ እቲ ናይ 3 ዓመትን ፈረቓን ናይ መከራ ጉዕዞ ናብ መወዳእቱ ይቐርብ ነበረ። ኣብ መንጎ ዘድካሚ ጉዕዞ እዚ ስግኦም ደኺሙ፣ ክዳኖም ተወዲኡ፣ ኣካላቶም ዓቢሩ፣ እንተኾነ ግን መንፈሶም ብእምነት ጸኒዑ ተረኣየ። ናብ ሃገሮም ኣብ ዝገብርዎ ናይ ምምላስ ጉዕዞ ግዝኣት ግብፂ ክሓልፉ ከለዉ ካብ ርሑቕ ሓደ ግርማ ዝለበሰ እምባ ተመልከቱ። እዚ እምባ እዚ ከም ካልኦት ኣኽራናት ኣይነበረን። ካብ ርሑቕ ክርአ ከሎ ብኢድ ፈጣሪ ከም ዝተቐረጸ ንዝደኸማ ነብሳት ዕረፍቲ ዝጽውዕ ሰማያዊ መዕቆቢ ይመስል። እዚ ደብረ ቁስቋም እዩ። ኣብዚ ኣብ እምባ ቁስቋም ንመጀመርያ ግዜ ካብ ዝበጽሐሉ መዓልቲ ጀሚሩ እቲ ዘሳድዶም ዝነበረ ናይ ሄሮድስ ጽላሎት ዝረሓቐ መሰሎም። ኣብዚ ናይ ጉያን መንክርዳትን ህይወት ተወድአ። ን6 ዋርሕ ኣብዛ ዝተቐደሰት ቦታ እቲ ህፃን ኣዲኡ ሓላዊኦም ዮሴፍ ከምኡውን ሰሎሜ ካብ ናይ መከራ ስደት ዕረፉ። ቁስቋም ካብ ጉያ ስደት ወፂኦም ናይ ቤተሰብ ሙቐት ዝረኽቡላ፣ ካብ ነድሪ ጸላእ ሪሕቖም ናይ ሰማይ ጸጥታ ዘስተማቕሩላ፣ ምድራዊ መዕቆቢኦም ጥራይ ዘይኮነትስ ሰማያዊት ናይ ሰላም ማእኸሎምን ኮነት። ኣብዚ ዝተቐደሰ ቦታ ክዕርፉ ከለዉ ህፃን ጎይታና መድሓኒትና ኢየሱስ ክርስቶስ ነዚ ቦታ እዚ ማዕረኽ እንደይ ከም ዝፈተወቶ ተረድአ። በቲ ጥዑም ልሳኑ ድማ ኦ ኣደይ ኣይትሕዘኒ፣ ኣብዚ ቦታ እዚ ድሕሪ ግዜ ብስምኪ ዝኸበረ ገዳም ክህነጽ እዩ። ኣብ ውሽጡ እውን ከም መላእኽቲ ሰማይ ዘገልግሉ ቁፅሪ ዘይብሎም ፈለስቲ ክእከቡ እዮም ብምባል ነቲ መከራ ዝረስዕ ንዘመናት ዘይጠፍእ ቃል ኪዳን ኣተወላ። ስለዚ ቁስቋም ካብ መከራ መዕረፊ ምዃኑ ሓሊፉ ሰማያዊ ቃል ኪዳን ዝተኣተወሉ ናይ ቅድስናን ፈለስትን ማእኸል ክትከውን ዝተመረጸት ናይ ተስፋ እምባ ኾነት። ግና ኸዚ እምባ እዚ ስለምንታይ ተመረጸ? ኣብ ግብፂ ካብ ዘለዉ ቁፅሪ ዘይብሎም ቦታታት ንቁስቋም ክሳብ ክንዲ ፍልይቲ ዝገብራ እንታይ እዩ? መልሲ ናይቲ ሕቶ እዚ ኣብ 4ይ ክፍለ ዘመን ዝነበረ ዓብዪ ሊቀ ጳጳሳት እስክንድርያ ቅዱስ ቴዎፍሎስ ኣብ ድርሳነ ማርያም ከምዚ እንዳበለ ብመንፈስ ቅዱስ ተመሪሑ ገሊጽዎ ኣሎ። እዚ ድማ ካብ ኩሎም መኽራን ሃገራት ዝበለጽ ፍሉይን ልዕል ዝበለን እምባ እዩ። ኣብ ውሽጡ ቅዱስ እግዚአብሔር ይነብር እሞ ነዚ እምባ እዚ ወዲ እግዚአብሔር ፈቲዎ ኣኽቢርዎ እሞ ካብ ኩለን ሃገራት ዓለም ምስ ቅድስቲ ኣዲኡ ኣብኡ ስለ ዝዓረፈ ቅዱስ ቴዎፍሎስ ነዚ ነገር ክብርህ ከሎ እቲ ምርጫ ጎይታ ከመይ ዝበለ ዓሚቕ ምዃኑ የርኢ። ጎይታና ኣብ ሰማያዊ መሕደር መላእኽቲ ምሕዳር ኣይመረፀን። ኣብ ቤቶም ናይ ፈተውትን የዕሩኽትን ዝኾኑ ኣልኣዛር ኣብ ቢታንያ ምዕራፉን ኣይመረፀን። ምርጭኡ ኣብዛ ምድራዊት እምባ ኣብ እትርከብ ንእሽተይ ገዳም ምሕዳሪ ነይሩ። እዚ ድማ ነቲ ነቢይ ዳዊት ንእምባ ጽዮን ፈቲዋ ኣብ ኣርያም ድማ መቕደሱ ሰረሓ ኢሉ ዝተዛረበሉ መለኮታዊ ምርጫ የዘኻኽረና። ክብሪ ቁስቋም ግና ካብዚ እውን ይሓልፍ እዩ። እቲ ቅዱስ ነቲ ክብሪ ቁስቋም ምስቲ ኣብ ብሉይ ኪዳን ኣዝዩ ዝኸበረ እምባ ማለት ምስ ደብረ ሲና ክነጻጽሮ ከሎ
ፍሉይን ናይ ሰማይን ምድርን ዝኣክል ሰፊሕ ይብለና ከምዚ ይብል ኣብታ እምባ ኣብ ልዕሊኻ ጎይታና ስለ ዝዓረፈ ካብ ኩሎም መኽራን ካብ ደብረ ሲና እውን ላዕሊ ልዕሊ እልበልካ ይብሎ። ደብረ ሲና እግዚኣብሔር 10 ቃላት ንሙሴ ዝሃበሉ ክብሩ ብግርማን ብዘፍርሕ ኩነታት ዝገለጸሉ ዓብ እምባ እዩ። እንተኾነ ግን ኣብ ደብረ ሲና እግዚኣብሔር ክወርድ ከሎ ፍጥረት ኩሉ እንቀጥቀጠ፣ ህዝቡ ብፍርሒ ረዓደ። እቲ ዓብይ ነቢይ ሙሴ እውን ከይተረፈ ገጽ ፈጣሪ ርእዩ ብህይወት ምንባር ኣይከኣለን። እቲ ኣብ ደብረ ሲና ዝነበረ መለኮታዊ ግርማ ኣብ መንጎ ሰብን እግዚኣብሔርን ዘሎ ኣብ ርሕቀት ዘርኢ ዘፍርሕን ዘንቀጥቅጥን ነበረ። ኣብ ቁስቋም ዝኾነ ገና ናይዚ ፍጹም ተጻራሪ እዩ። እቲ ኣብ ሲና ብሓውን ጸልማትን ዝተገለጸ ኣምላኽ ኣብ እምባ ቁስቋም ብስጋ ህፃን ኣብ ሕቑፉ ዲኡ ኮይኑ ብቐሊሉ ዝድሰስ ዝረአን ፍቕሩ ዝስምዖን ኮይኑ ተረኸበ። ቴዎፍሎስ ነዚ ፍልልይ ዝኽገልጽ ከሎ ንሕና ግን ረኣናዮ ኣብዚ ምሕዳሩ እውን ተረዳእና፣ ዳግማይ ድማ ኣብታ ንጽሕቲ ማርያም ኮይኑ ረኣናዮ ይብል። ኣብ ሲና ሓውን ትክን ነበረ፣ ኣብ ቁስቋም ግን ፍቕሪ ደን ፍሽኽታ ህፃንን ይተራእዩ። ኣብ ሲና ናይ ሕጊ ጽላት ነበረ፣ ኣብ ቁስቋም ግና ነቲ ሕጊ ዝሰርዖ ባዕሉ ስጋ ሰብ ተዋሂዱ ብኣካል ተረኸበ። ስለዚ ቁስቋም ነቲ ናይ ብሉይ ኪዳን ፍርሒ ብናይ ሓድሽ ኪዳን ፍቕርን ምሕረትን ስለ ዝተሰዓረ ካብ ደብረ ሲና ኣዝያ ልዕል ትብል። ኣብዛ ዝተቐደሰት እምባ ኣብዛ ናይ ሰላም ቦታ እዚኣ ን6 ዋርሕ ምስ ተቐመጡ እቲ ምዕራፍ ስደት ክዕጾ ግዚኡ በጽሐ። ሓደ ለይቲ እቲ ጻድቕ ዮሴፍ ኣብ ሕልሙ ነቲ ዘጸናንዕ ድምፂ ዳግማይ ሰምዖ። እቲ ዝመጸ እቲ መልኣክ ቅዱስ ገብርኤል ነይሩ። መልእኽቱ ድማ እቲ ናይ መከራ ዘመን ምውድኡ ዘበስር ናይ ሓጎስ ዜና ነበረ። ተንስእ ነቲ ህፃንን ነዲእን ሒዝካ ናብ ሃገር እስራኤል ኬድ። እቶም ነብሲ እቲ ህፃን ዝደልዩ ዝነበሩ ሞይቶም የምሞ። ሄሮድስ ሞይቱ። እቲ ናይ ስደት ምኽንያት ዝነበረ ጨካን ገዛኢ፣ እቲ ደም ንጹሃን ዘፍሰሰ ዕቡይ ገዛኢ ኣብ ምድሪ የለን። እዚ ቃል እዚ ንዮሴፍን ነዴና ቅድስት ድንግል ማርያምን ከመይ ዝበለ ዕረፍቲ ከም ዝሃቦ ምግማት ኣየጸግምን። እቲ ንዓመታት ዝተሰከምዎ ናይ ፍርሒ ጾር ከም ዘውረድዎ ዝኣክል ተሰምዖም። ቁስቋም ናይ ስደት መከራ ዝውድአሉ ቦታ ጥራይ ዘይኮነስ ናይ ምምላስ መንገዲ ዝተኸፈተላ፣ ናይ ሓጎስ ዜና ዝተሰምዐላ ናይ ተስፋ ማእኸል እውን ኮነት። እቲ ናይ መከራ ለይቲ ሓሊፉ ናይ ሓጎስ ወጋሕታ ምቕራቡ ዘበሰረት ቅድስቲ ቦታ ኾነት። እቶም ነብሲ እቲ ህፃን ዝደሊ ሞይቶም እዚ ናይቲ መልኣኽ ቃል ኣብ ልብቶም ቅዱሳን ቤተሰብ ከም ናይ ሰላም ወሓዚ ፈሰሰ። ሕጂ ናብ ሃገሮም ክምለሱ እዮም። እንተኾነ ግን እዚ ምምላስ እዚ ከም ሰዓርቲ ምምላስ እዩ። ናብ ስደት ክወፁ ከለዉ ብለይቲ ብጸልማት ተሓቢኦም ተሳዒሮም እዮም ነይሮም። ሕጂ ግን ዝምለሱ ብብርሃን መዓልቲ ብመንፈስ ዓወት እዮም። ስደቶም ናይ ስዕረት ምልክት ኣይኮነን፣ የግዳስ ናይቲ መለኮታዊ መደብ ክፋል ነይሩ እምበር። ቤት ስደት እቲ ናይ ግብፂ ጣዖታት ተሰባቢሮም ኣጋንንቲ ተዋሪዶም እታ ምድረ በዳ ብእግሪ ጎይታ ተባሪኻ ትንቢት ተፈጺሙ። ሕጂ ነቲ ተልእኾ ፈጺሞም ነቲ ዝቕጽል ናይ ምድሓን ስርሖም ንምጅማር ናብ ሃገሮም ናብታ ናይ ተስፋ ምድሪ ይምለሱ ኣለዉ። ስለዚ ድማ ጉዕዞኦም ካብ መከራ ዝሃደሙ ስደተኛታት ጉዕዞ ዘይኮነስ ዓብ መንፈሳዊ ዓወት ዝተጓናጸፉ ጀጋኑ ናብ ቤቶም ዝገብርዎ ናይ ክብሪ ጉዕዞ እዩ። ንደብረ ቁስቋም ገዲፎም ክኸዱ ከለዉ ነታ ዝተቐበለቶም ምድሪ ኣመስገኑ። ኣዴና ቅድስት ድንግል ማርያም ነቲ ንመከራ ማዕቆቢ፣ ንስግኣትን መጽለሊ፣ ንሓዘንን መጸናንዕ ዝኾነን እምባ ባረኸቶ። ፍጥረት እውን ንፈጣሪ ስንብት ብትሕትናን ብስግደትን ገለጸ። ጉዕዞኦም ናብ ሰሜን ናብ ምድሪ እስራኤል ቀጸሉ። እንተኾነ ግን ናብ ኣውራጃ ይሁዳ ክቐርቡ ከለዉ ወዲ ሄሮድስ ኣርኬላዎስ ኣብ ዙፋን ኣቦ ከም ዝነገሰ ሰምዑ። ናይ እኩይ ኣቦ እኩይ ውላድ ዮሴፍ ዳግማይ ስግኣት ኣተዎ። ነቲ ናይ ኣቦኡ ናይ ጭካነ መንገዲ ከም ዘይስዕብ እንታይ መተኣማመን ኣለና ኢሉ ፈርሐ። ጥበብ ሰባብ ዝውድአሉ ቦታ ምስ በጽሐ ዳግማይ እቲ መለኮታዊ መምርሒ መጸ። እቲ ቅዱስ መልኣኽ ዳግማይ ብሕልሚ ተገሊጹ ናብ ይሁዳ ይትእተዉ የግዳስ ናብ ኣውራጃ ገሊላ ኺዱ በሎ። ነቲ ትእዛዝ ተቐቢሎም ድማ ናዝሬታ ብትበሃል ከተማ ምንባር ጀመሩ። እዚ ድማ እቲ ናዝራዊ በሃል ዝተባሃለ ቃል ነቢያት ምእንቲ ክፍጸም እዩ። ታሪክ ስደት ኣብ ናዝሬት ኣይተወድአን። ክብሪ ቁስቋም እውን ነቶም ቅዱሳን ቤተሰብ ኣብ ምቕባል ጥራይ ኣይተወሰነን። እዚ ናይ መከረኦም መዕረፊ ዝነበረ ቦታ ንመጻኢ ወለዶ ኩሉ ናይ ቅድስናን በረከትን ምንጭ ምእንታን ክኸውን እቲ መለኮታዊ ዋኒን ባዕሉ ሓደ ዓብን ዘለኣለማውን ቃል ኪዳን ኣትይሉ እዩ። ናይ ሕዳር 6 ስንክሳር ከም ዝነግረና
ጎይታና መድሓኒትና ኢየሱስ ክርስቶስ ካብ ሞት ምስ ተንስአን ምስ ዓረገን ድሕሪኡ ብተኣምራታዊ ኩነታት ንቅዱሳን ሃዋርያት ኣብዚ ኣብ ደብረ ቁስቋም ኣከቦም። ኣብቲ ብግዜ ቁልዕነቱ ዘጽለለሉ ኣብ ሕቑፊ ዲኡ ኮይኑ ዘዕረፈሉ ቦታ ሕጂ ድማ ብመለኮታዊ ግርማ ኮይኑ ዳግማይ ቀደሶ። ስንክሳር ከም ዝነግረና ንቅዱሳን ሃዋርያት ኣብዚ ደብረ ቁስቋም ኣከቦም። ታቦትን ቤተ ክርስቲያንን ኣኽቢሩ መስዋዕቱ ቁርባን ሰሪዑ ቅዱስ ስግኡን ክቡር ደሙን ሃቦም። እዚ ፍጻመ እዚ ኣዝዩ ዓሚቕ ትርጉም ኣለዎ። ሕሰብዎ እሞ እቲ ናይ መከራን ስደትን ምልክት ዝነበረ እምባ ሕጂ ናይ መጀመርያ ቤተ ክርስቲያን ሓድሽ ኪዳን ካብ ዝተቐደሳሉን ናይ መጀመርያ ቅዱስ ቁርባን ካብ ዝተፈትፈተሉን ዓበይቲ ቦታታት ሓደ ኾነ። ጎይታና ንመዘክር ሓዘን ናብ ሓጎስን ቅድስናን ማእኸል ለወጦ። ንማዕቆብ ስደት ድማ ናይ ዘለኣለም ህይወት ምግቢ ዝዕደለሉ ናይ ሓጢአት ስርየት ዝርከበሉ ቅዱስ ቦታ ገበሮ። ብተወሳኺ ድማ ጎይታ ህፃን ልሳኑ ነዲኡ ንምፅንናዕ ዝኣተዎ ሰማያዊ ቃል ኪዳን ብኸንቱ ይተረፈ። ዘመናት ሓሊፎም ግዚኡ ምስ በፅሐ እቲ ናይ ስደት ማዕቆብ ዝነበረ እምባ ግብፂ ካብ እትፈልጦም ዓበይቲ ናይ ቅድስና ማእኸላት ሓደ ኾነ። እቲ ዓብ ገዳም ደብረ ቁስቋም ተመስረተ። ኣብ ውሽጡ ድማ ጎይታና ከም ዝበሎ ቁፅሪ ዘይብሎም ፈለስቲ ተኣከቡ። እዚ ድማ ዳግማይ ከም ከዋኽብቲ ሰማይ ዘብርሁ ቦታት ብጸሎትን ብተጋድሎን ንዓለም ዝነዓቑ ናይ በረኻ ናብስ ዝወፅሉ እምነንቲ ከተማ ኾነ። ንብዙሓት ሚእቲ ዓመታት ናይ ክርስትና እምነት ዕርዲ ናይ መንፈሳዊ መራሒ ብምዃን እውን ኣገልገለ። ስለ ዝኾነ ድማ ደብረ ቁስቋም ክሳብ ሎሚ ናይ ቅዱስ ቤተሰብ ናይ ስደት መዕረፊ ጥራይ ዘይኮነስ ናይ ጎይታና ቃል ኪዳን ፍጻሜ ከም ዝረኸበ ዘመስክር ህያውን ዘለኣለማውን ሓወልቲ ኮይኑ ይነብር። እዚ ዝምህረና ዓብ ምስጢር ኣሎ። ኣብ ህይወትና ናይ መከራ ቦታታት፣ ናይ ውርደት ስፍራታት፣ ናይ ስደትን ናይ ብሕታውነትን ግዝያት ይህልው እዮም። እንተኾነ ግን ብኢድ እግዚአብሔር ምስ ተተሓዙ እዞም ናይ መከራ ቦታታት እዚኣቶም ናብ ዓበይቲ ናይ በረኸትን ክብርን ይልወጡ። ጎይታና ንእምባ ቁስቋም ከም ዝባረኾ ንናይ ህይወትና ቁስቋማት ንናይ ሓዘን ኣኽራናትና ናብ ናይ ቅድስናን ምስጋናን ስፍራታት ይልውጦም እዩ። ስለዚ ደብረ ቁስቋም ክሳብ ሎሚ መከራ ናብ ክብሪ ምቕያር፣ ሓዘን ናብ ሓጎስ ምቕያር እትምስክር ህያውን ዘለኣለማውን ርስቲ ኮይና ትነብር። ነቲ ታሪክ ክንጥቕልሎ ከለና ናይቲ ቅዱስ ቤተሰብ ናይ ስደት ጉዕዞ ብቐሊሉ ክርአ ከሎ ናይ መከራ ፍርሕን ስቃይን ታሪክ ይመስል። ፈጣሪ ሰማይን ምድርን ገና ብዕድመ ህፃንነቱ መሰዲኡ ካብ ሃገር ናብ ሃገር ከንከራተት ምርኣይ ልቢ ይሰብር። እንተኾነ ግን ብድሕሪ እቲ መጋረጃ ክንርኢ ከለና እዚ ስደት እዚ ናይ ድኻምን ስዕረትን ምልክት ከም ዘይነበረ ንርዳእ። የግዳስ ብዓሚቕ መለኮታዊ ጥበብ ዝተመርሐ ዓበይቲ መንፈሳዊ ዕላማታት ዝፈጸመ ዓብ ተልእኾ እዩ ነይሩ። መጀመርያ እዚ ስደት እዚ መፈጸምታ ትንቢት እዩ። ካብ ኢሳያስ ክሳብ ኤርምያስ፣ ካብ ዳዊት ክሳብ ሚልክያስ ነቢያት ብመንፈስ ቅዱስ ተደሪኾም ዝተዛረብዎም ቃላት ኩሎም ኣብዚ ጉዕዞ እዚ ሓደ ብሓደ ፍጻሜኦም ረኺቦም እዮም። እዚ ድማ ዘርእየና ኣብ ታሪክ ዝፍጸሙ ኩነታት ኩሎም ክፍኣት ሰብን ከይተረፈ ካብ መለኮታዊ መደብን ምቁፅጻር እግዚኣብሔርን ወፃእ ክኾኑ ከም ዘይክእሉ እዩ። ብኻልኣይ ደረጃ እቲ ስደት መንፈሳዊ ኩናት እውን እዩ ነይሩ። ጎይታና ናብ ግብፂ ክወርድ ከሎ ንዘመናት ብጸልማትን በምልኮት ጣዖትን ተኣሲራ ዝነበረት ምድሪ ክባርኻ ክቅድሳን ሓራ ከውፅኣን እዩ። ናይ ግብፂ ጣዖታት ኣብ ቅድሚኡ ክወድቁ እዮም ዝተባህለ ቃል ክፍጸም ከሎ ኣብዞም ጣዖታት እዚኣቶም ሓዲሮም ንወዲ ሰብ ዘታልሉ ዝነበሩ ኣጋንንቲ ተዋሪዶም ሃዲሞም እዮም። እቲ ስደት ንግዝኣት ሰይጣን ዘናወፀ ንሓይሊ ጸልማት ዝሰበረ መለኮታዊ ናይ ዓወት ጉዕዞ እዩ። ካብ ኩሉን ላዕሊ ግና እዚ ስደት እዚ ዓብይ ናይ ካሕሳ ተግባር እዩ። እቲ ቀዳማይ ኣዳም ኣብ ገነት ከሎ ብምኽሪ ዲያብሎስ ተታሊሉ ካብ ገጽ ፈጣሪኡ ተሰደደ። እቲ ስደት እቲ ናይ ወዲ ሰብ ውድቀቱን መከርኡን መጀመርያ ኾነ። ሕጂ ግን ዳግማይ ኣዳም ኢየሱስ ክርስቶስ ነቲ ስደት ኣዳም ክክሕዝ ብገዛእ ፍቓዱ ካብ ሃገሩ ተሰደደ። ኣዳም ብስደቱ ካብ እግዚኣብሔር ክፈላለ ከሎ ክርስቶስ ግን ብስደቱ ንሰብ ምስ እግዚኣብሔር ከተዓርቕ መጸ። ስደት ኣዳም ናይ ውርደት ክኸውን ከሎ ስደት ክርስቶስ ግን ናይ ክብርን ምድሓንን መንገዲ እዩ። እዚ ታሪክ እዚ ናይ ሎሚ 2000 ዓመት ዝተፈጸመ ናይ ቀደም ታሪክ ኣይኮነን። እዚ ታሪክ እዚ ናተይ ናትካን ናይ ነብሲ ወከፍና ታሪክ እዩ። ኩላትና ኣብ መንገዲ ህይወት ስደተኛታት ኢና። ናይ ገዛ ርእስና ሄሮድስ ኣለውና። ፍርሒ፣ ጭንቀት፣ ሕማም፣ ድኽነትን ብሕታውነትን ናይ ተስፋ ምቑራጽ ስምዒት እዚኣቶም ኩሎም ስልጣኖም ኣብ ልዕሊና ከንግሱ ዝደልዩ ሓጎስና ቆትሉ ዝደልዩ ሄሮድሳት እዮም።
ምናልባት ሎሚ ንስኻ ኣብ ናይ ገዛ ርእስኻ በረኻ እንዳተጓዓዝካ ትኸውን ንስኸውን ከምኡ ትፈትዎ ስራሕ ሲኢንካ መጻኢ ህይወትካ ጸልሚቱ ተራእይካ ይኸውን ኣብ ውሽጢ ስድራ ቤት ሰላም ጠፊኡ ልብኻ ብሓዘን ተሰባቢሩ ይኸውን ኣብ ስደት ሃገር ብናፍቆትን ብሕታውነትን ከም እሾኽ ልብኻ ይወቅኣካ ይኸውን ልካ ከምቲ ቅዱስ ቤተሰብ እዚ መከራዚ መዓስ ዝውዳእ እንዳበልካ ተሓትተሉ ትኸውን መልሱ ብዚ ዘሎ ቅድስት ድንግል ማርያምን ወዳን በትሰስካሕካሕ ናይ መከራ መንገዲ ሓሊፎም ኣብ መወዳእታ ኣብ ደብረ ቁስቋም ዕረፍትን ምጽናዕን ከም ዝረኸቡ ንዘክር ንዓኸውን ንዓኸውን ንዓይውን ንኹላትና እውን ካብ ስደት ህይወት እናዓርፈሉ ካብ ሄሮድሳትና እናሃድመሉ ንብዓትና ዝሕበሰሉ መንፈሳዊ ቁስቋም ኣላትና ንሳ ድማ ቅድስቲ ቤተ ክርስቲያን እያ ኣብ ግዜ ሽግርካ ናብ ኣኽድኩ ይኸለኻ ልካ ከምታ ናይ ቀደም ቁስቋም ኣእዳዋ ዘርጊሓ ትቕበለካ እያ ብንስሓ ኣብ ቅድሚኣ ክትቀርብ ከለኻ ጾር ሓጢኣትካ ተራግፈልካ ኣብ ናይ ቅዳሴ ግዜ ቃሉ ክትሰምዕ ከለኻ ነታ ዝተኸመት ነብስኻ ስንቂ ይኾነካ ካብ ኩሉን ላዕሊ ድማ ኣብቲ ቅዱስ እምባቲ ጎይታና ንመጀመርያ ከም ዝሃቦ ቅዱስ ስጉኡን ክቡር ደሙን ክትቅበል ከለኻ ናይ ዘለኣለም ህይወትን ሓቀኛ ዕረፍትን ትረክብ ስለዚ ኣብ በረኻ ህይወትካ መንገድን ተጠፊኡካ ተስፋ ይትቑረጽ ናይቲ ቅዱስ ቤተሰብ ናይ እምነት ጉዕዞ ሕሳብ ኣብቲ መከራቲ መለኮታዊ ሓይሊ ከም ዘይተፈለዮም ፍለጥ እሞ ጉዕዞኻ እንተነውሐ መከራኻ እውን ተኸበደ ኣብ መወዳእታ ተዕርፈላ ሰላም ትረኽበላ ንብዓትካ እውን እትሕብሰላ መንፈሳዊት ቁስቋም ኣዲ ቤተ ክርስቲያን ኩሉ ግዜ ማዕፅኣ ኸፊታ ትጽበየካ እያ እቲ ምዕራፍ መከራ ክሓልፍ እዩ ናይ ንግሆ ክብሪ ዘይተርፍ እዩ ዕረፍቲ ሰላም ምርግጋእ እግዚኣብሔር ምስ ኩላትና ይኹን ሰናይ በዓል